ፍልጠት ማዕረ ማዕረ ማይን ምግብን መሰረታዊ ጠለብ ወዲ ሰብ እናኾነ እዩ ዝመጽእ ዘሎ። ከምኡ ስለ ዝኾነ ወለዲ ንደቆም መኣዲ ፍልጠት ክቋደሱ ብኣጋ ይልእኩ። ኣብ መስርሕ ህይወት ምሁር ሰብ ቅልጡፍ ምዕባለ ከርኢ እንከሎ፣ ናይ ትምህርቲ ኣምር ዘይብሉ ሰብ ድማ ካብ ግስጋስ ዓለም ዘልሓጥ ይብል፣ ድሕሪት ይተርፍ። ዕዉታት ሰባት ክንርኢ እንከሎና፣ ነቲ ህሉው ኩነታቶም እምበር ነቲ ዝሓለፍዎ መንገዲ ኣይንግደሰሉን ኢና። እንተኾነ፣ ዝኾነ ኣብ ጽቡቕ ደረጃ ህይወት በጺሑ ዘሎ ሰብ ዓወታቱ ውጽኢት ጻዕሩ፣ ድኻሙ፣ ውጽኢት ሓያል ራኢኡ ምዃኑ ክሰሓት ኣይግባእን። ኩሎም ዕዉታት ሰባት ብተፈጥሮኦም ልዕሊ ካልኦት ሰባት ስለ ዝኾኑ ኣይኮኑን ዝዕወቱ። እንታይ ደኣ፣ ንኽዕወቱ ልዕሊ ካልኦት ስለ ዝጸዓሩ እምበር። ጽዒሮም ዝተዓወቱ ሰባት ንኻልኦት ኣብነት ዘይኮኑሉ ምኽንያት ክህሉ ኣይክእልን። ስለዚ እምበኣር መደብ መኣዝን፣ መኣዝና ሓልያ ናብ ከተማ ደቀምሓረ ተጓዒዛ ሓንቲ ኣብነታዊት ጓል ኣንስተይቲ ዝጠመተት። ሊድያ ሙሴ ኣብ 1994 እያ ካብ ኣቦኣ ሙሴን ኣዲኣ ጸጋ ኪዳነን ኣብ ከተማ ደቀምሓረ ተወሊዳ። ዕድሚኣ ንትምህርቲ ምስ ኣኸለ ድማ ናይ መባእታን ማእከላይን ላዕለዋይን ደረጃ ትምህርታ ኣብ ፌዝ ሚሽን ዛዚማ። ብድሕሪ እዚ ሃገራዊ ጉቡኣ ንምፍጻም ምስ 25 ዙርያ ንሳዋ ወሪዳ። ውጽኢት ጻዕራን ድኻማን ተመዝግቦ ዝነበረት ዓወታት እምበኣር ነዚ እዩ ዝመስል። ቀዳማይ ክፍሊ ኣብ ፈለገ ሰላም ቤት ትምህርቲ ተማሂረ። ሽዕኡ ደሓን ማለት ጽቡቕ ውጽኢት ነይሩ፣ ዋላ ዲቴይል ሕጂ ዘይዘከርክዎ። ካልኣይ ተርታ ሒዘ ወዲኤ ማለት እዩ። ካልኣይ ክፍሊ፣ ሳልሳይ፣ ካብኡ ንደሓር ዘሎ ኩሉ ኣብ ፌዝ ሚሽን ነይሩ ማለት እዩ። እንዳ ኣብ ካልኣይ እውን ካልኣይቲ ወጼ፣ እቲ ተርታ ማለት እዩ። ካብ ሳልሳይ ንደሓር ቀዳመይቲ ዳወጸኹ ወዲኤ ክሳብ ኢለቨንስ። ክሳብ ኢለቨንስ ከምኡ ነይሩ። And ብድሕሪኡ ሳዋ ወሪድና ማለት እዩ ምሽ፣ ካብ ናይ ሳዋ 12 ግሬድ ክቕጽል ማለት እዩ ምሽ። Then ናይ 25 ዙርያስ ከምዚ ፎርማሊ ገለ እንታይ ሽሙ የብሉን ዶ፣ ከምዚ ናይ ሃይ ስኩል ገለ፣ ግን 25 ዙርያስ እታ ፈርስት ራንክ ተዋሂበ ማለት እዩ ኣብታ መወዳእታ። ምስ ዓበኻ እንታይ ኢኻ ክትከውን ትደሊ ትብል ሕቶ ብወለዱ ዘይተሓተ ተማሃራይ መቸም ዳርጋ የለን። እቲ ተማሃራይ ድማ ብሉጽ ኢሉ ዝሓሰቦ ሞያ ካብ ምምራጽ ኣይሓምቕን። ሊድያ እውን ድሌታታ ምስ ግዜን ኩነታትን ይቀያየር ምንባሩ እያ ኣዕሊላትና። ሓደ ግዜ መምህር፣ ጸኒሓ ዶክተር፣ ጸኒሓ እውን ፓይለት ክኾን እየ ዝደሊ እናበለት እያ ትምልስ ነይራ። ናይ 12 ክፍሊ ትምህርቲ ዛዚማ ናብ ኮሌጅ ማይ ነፍሒ ምሉእ 4 ነጥቢ ኣምጺኣ ምስ ተጸንበረት ግን ናይ ኤሌክትሪካል ኢንጂነሪንግ ትምህርቲ እያ ተኸታቲላ። ዝኾነ ሰብ መብዛሕትኡ ዝጽበዮ 4 ኣምጺእካስ ሄልዝ ሳይንስ 1 ክትኣቱ፣ ዘን ሜዲካል ዶክተር ገለ ክትከውን ከምኡ ይሓስብ ነይሩ ማለት እዩ። ዳርጋ ኩሎምሲ መምሃራን ናይ ሃይ ስኩል ዋላ ናተይ መሓዙት ዋላ ፋሚሊ ማለት እዩ ናብ ሜዲሲን ዓይነት ደልዮም ነይሮም። ብዘይካ ውሑዳት ውሑዳት፣ ሓደ ነይሩ ኣብ ሳዋ መምህረይ፣ እንድ ሓደ ኸዓ ነይሩ ሓወይ ከዓ ዓቢ ገለ፣ እዚኦም ጥራይ እምበር መብዛሕትኦም ሲ ናብ ሜዲሲን MD እተዊ ገለ ብሉ ነይሮም ማለት እዩ። ሕጂ ኣነ ኣብ ሃይ ስኩል ከለኹ ካብተን ሰለስተ ናይ ሳይንስ ኮርሳት ፊዚክስ፣ ኬሚስትሪ፣ ባዮሎጂ ማለት እዩ፣ ካብአን ቀንዲ ፊዚክስ ትስሕበኒ ነይራ። ሕጂ ፊዚክስ ስሒባትኒ፣ ስቲል ግን ፊዚክስ ኣጽኒዐ እንታይ ክኾን ኣይፈልጥን ነይረ። እቲ ታሽሙስ ኣይነበረን። እቲ ምሽ ኣለካ ከምዚ ሰብ ዝመሃረካ ወይ ዘፍልጠካ ነገር ብዛዕባ ኮሌጅ ኣቲኻ እንታይ ትመሃር ገለ ኣይነበረን ርድኢት። ግን እታ ፊዚክስ የፍቅራ ምዃነ ጥራይ ይፈልጥ ነይረ። ዘን እንድሕር ኣነ ፊዚክስ ዝፈቱ ኮይነ ወይ እንድሕር ብፊዚክስ ዘሎ ዓውድታት ገለ ክቐጽል ደልየሲ እንታይ ይሕሸኒ ገለስ ክሓትት ጀሚረ ማለት እዩ። ሕጂ ኣብ ሜዲሲን እውን ኣሎ ናይ ፊዚክስ ኣፕሊኬሽን ገለ ብዙሕ ሰብ ይብለኒ ነይሩ። ግን ካብ ኩለን ኢንጂነሪንግ እንድያ ክትከውን ትኽእል ኣፕሊኬሽን ናይ ፊዚክስን ማትስን። And ካብአን ከዓኒ እንድሕር ስፐሲፊክ ኣቲናሲ ኤሌክትሪካል ኢንጂነሪንግ ሲ እያ ቀንዲ ኣፕላይ ትገብሮ ነቲ ኣብኡ ዘሎ ፕሪንሲፕልስ ገለ ማለት እዩ። ከም ኢሎም ማለት ሓቲተ ሰብ ገለ እዚኣን ነገር ምስ ፈለጥኩ ኤሌክትሪካል ኣትየ ማለት እዩ። ሕጂ እዚ ኩሉ ፍሬሽ ከለና ግዜ ዕድል ነይሩና እዩ። ፍሬሽ ሲ ኢንጂነሪንግ ኢና ዘን ኣብ ውሽጢ እቲ ዓመት ሲ ብዙሕ ሰብ ረክብ ነይረ፣ ብዙሕ ሰብ ሓትት ነይረ ማለት እዩ። And ካብተን ኩለን ሲቪል፣ ኮምፒውተር፣ ኤሌክትሪካል ኣብዚአን ሰለስተ እንደ ነይረ እተን ቀንዲ ኣተኩረይ። ካብአን ከዓኒ ዝያዳ ምስ ቴክኖሎጂ ትኸይድ and እታ ኣነ ዝፈትዋ ኮርስ፣ እታ ኣነ ዝፈትዋ ሳብጀክት ከዓስ ዝያዳ ጽቡቕ ጌራ ተስተማቕራስ ኤሌክትሪካል ኢንጂነሪንግ ኮይና ረኺበያ ማለት እዩ። ሽዑ ናብኣ ኣትየ and ከምቲ ዝሓሰብክዋ ከማን ረኺበያ ማለት ጽቡቕ ዓመት ዓመት ዳወሰኸስ ይሕጎስ ነይረ ኤሌክትሪካል ምእታወይ። ናይ ኮሌጅ ሕጂ መጀመርያ ክትኣቱ ከለኻ ወላ ሓንቲ እንዲ ኣፍልጦ ዘይነበረና፣ ወላ GPA ትፈልጥን ኢኻ ማለት ሲ፣ እታ 4 ትበሃል ሲ ካብ ማትሪክ እያ፣ እታ ክሳብ 4 ዘሎ ግሬድ ትንገርላ ማለት እየ። ቅድሚኡስ ካብ 100 ገለ ምሽቶ፣ እታ ኣቨሬጅ ገለ ኢና ፈሊጥና ጸኒሕና። ሕጂ መጀመርያ ኮሌጅ ምስ ኣተና፣ ከም እንታይ ሽሙ ኣለካ፣ ሽርሽር ኣሎ ምሽ፣ ፍሬሽ ኢኻ፣ ማራ ኢኻ ዘይትፈልጥ ብዙሕ ነገር፣ ማራ ኢኻ ትሽርሸር ገለ ብዙሕ ነገር ደሓን እዩ። ሕጂ ካልእ ነይሩ ወረታት ከኣ ከምዚ ኣብ ኮሌጅ A ምምጻእሲ እቲ በቃ ዓቢ ነገር ምሽ ኣሎ፣ ዓቢ ነገር ከምኡ እዩ ዝብለካ፣ እቲ ሕሉፍ ዝጸንሐ ሰብ ገለ ዘዕልለካ፣ ዝኾነ ዝረኸብካዮ ሲኒየር ገለ። ሕጂ ከም እቱ ምስ በልኩ ወላ ሓንቲ ኤክስፔክቴሽን ኣይነበረንን። ኣሽንኳይ 4 ከምጽእሲ ምሽ ኤታት ኤስ ከመይ ይመጽእ ክኸውን ምሽ ኣሎ፣ ኤስ ብቐሊሉ ዶ ርከብ ገለ እየ ዝፈርሕ ነይረ ማለት እዩ። መጀመርያ ምስ ኣተና ግን እታ ክሪስማስ ትበሃል ከኣ ኣላ፣ እታ ሰብ ዋላስ ኣጋኒኑ ዘፍርሓካ ማለት እዩ። እምበር ከምተን ነፍሲ ወከፍ ዓመት፣ I mean ሰሚስተር ሰሚስተር ትገብረን ኤግዛም እያ፣ ዝፈልያስ የብላን። ምስቲ ናይ መጀመርያ ምዃና ቁሩብ ትብርትዓካ፣ I mean ተፍርሓካ ገለ። ሕጂ ሚድ ጌርና and ይሕድሰካ እዩ መጀመርያ። ሚድ ጌርና ዘን ፋይናል ኮይኑ ጥሪ ኮይኑ ገለ ማለት እዩ። ደሓን ማለት ሲ ከምቲ ዘጽናዕካዮ፣ ከም ዘጽናዕክዎ ጽቡቕ ገለ ሰርሐ፣ ግን ስቲል ከምዚ GPA ጽቡቕ ከምጽእ ገለ ወላ ሓንቲ ትጽቢት ኣይነበረንን። ሕጂ እታ ናይ መጀመርያ 4 ዝመጸት እታ ፈርስት ሰሚስተር ማለት እዩ። ከም ኣብ ኮሌጅ ሲ ምሽ ኖርማል ተጽዒርካስ ማለት ሲ ናይ ጻዕርኻ ከም ትረክብ ንሳ ከም መረዲእት ኮይናትኒ ማለት እዩ። And ብጣዕሚ ሓጊዛትኒ ነቲ ዝሓለፈ ዝመጽእ ዝነበረ ዓመታት ሲ፣ ምኽንያቱ ተዘጽናዕክዋ ሽዑ ፈልጠ እየ። And ከምኡ እንድሕር ቀጺለስ ኖርማል ክመጽእ ከም ዝኽእል ማለት እዩ ሞራል ሂባትኒ። ክሳብ ፊፍዝ የር ፈርስት ሰሚስተር 4 መጽዩ ማለት እዩ። ኣብ ኮሌጅ ማይ ነፍሒ ሊድያ ክሳብ ቀዳማይ ሰሚስተር ናይ ሓምሻይ ዓመት ሙሉእ 4 ነጥቢ እናመዝገበት እያ ተጓዒዛ። ኣብታ ናይ መወዳእታ ሰሚስተር ግን 3.8 ኣመዝጊባ። ን5 ዓመታት ዝዓቀበቶ ሙሉእ 4 ነጥቢ ኣብ ምዝዛም ዓመተ ትምህርቲ ከኽትም ዝፈጥሮ ጓሂ ዓቢ ምዃኑ ዘጠራጥር ኣይኮነን። ኣይተጸበኽዋን እንዶ፣ ኣይተጸበኽዋን። ስቲል ዋላ እቲ ዝሓለፈ ሹር ኮይነ ኩሉ A ክኸውን እዩ ግድን ትፈርሖ ነገር ነይሩ እንድዩ። ንስኻ ምስታ መወዳእታ ምዃና and እቲ ናይ መጽናዕቲ ናይ ኤግዛም ግዜ ከኣ ስታሽሙ እንድዩ። ኣብቲ ምስቲ ፕሮጀክት ገለ ላይክ ሎሚ እንድሕር ኤግዛም ኣላትና እተን ቅድሚኣ ዘለዋ ክልተ ሰለስተ መዓልቲ ኢኻ ተጽንዕ። ዘን ሽዑ ቁሩብ ኢንተርቫል ኣሎ፣ ኣብቲ ኢንተርቫል ከኣ ነቲኣ ተጽንዖ። ምኽንያቱ ዋላ ሓንቲ ግዜ ዘይነበረ ምስቲ ፕሮጀክት ዴሞን ፔፐርን ስለ ዝኾነ ኢኻ እቲ ሽግር ናቱ ብጣዕሚ ቢዚ ጌርና። ሕጂ ኣይተጸበኽዋን ከምኡ ክትመጽእ ነይረ ኮይና and I tried review ከማን ፈቲነ ገለ ብዙሕ ስለ ዘይተቐበልክዋ ማለት እዩ። ብጣዕሚ ሕማቕ ሰሚዕኒ፣ ብጣዕሚ ደሓነይ ወላ ክገልጾ ከማን ኣይክእልን እየ ኣብቲ ሽዑ ዝነበረ። ብድሕሪኡ ደሓን ተረጋጊኤ፣ ክረምቲ ዕረፍቲ ነይሩ ማለትሲ ተቐቢለዮ ገለ እንዴ፣ ግን ከባድ ነይራ፣ ክቕበላ ከባድ ነይራ፣ ብጣዕሚ ከባድ ነይራ። እቲ ምስጢር እዋይ ናይ ኤለመንታሪ ወላ ሓንቲ ክትዛረበሉ ኣይትኽእልን ዲኻ። ከምዚ ኢለ ኣጽንዐ ገለ ፍሉይ እንተኣሽሙ የብሉን። ፍሉይ ፕላን ወይ ፍሉይ እቲ ዝገብሮ ልዕልቶም ካልኦት ቆልዑት የለን። ከም ሰብካ ትምህርቲ በጺሕካ ትመጽእ ማለት ትጻወት፣ ትድቅስ ገለ እታ ትምህርቲ ከኣ ምስ ሰብካ ትበጽሓ ማለት እዩ። ሕጂ ኣብኡ ዝኾነ ነገር ከም ስለ ዝገበርኩ እየ ክብል ኣይክእልን እየ። And እቲ ካብ ጁኒየር ግን ካብ ሻድሻይ ክፍሊ ንደሓር ከምዚ ናይ ውድድር መንፈስ ምሻሎ ከምኡ ክስምዓኒ ጀሚሩ ማለት እዩ። And ካልእ ተራ ከኣ ነይሩ፣ ዓቢ ሓወይ ነይሩ ብልጫ ዝወስድ ገለ ወላ ምሻሎ ዕሙቕ ዝበለ ኣፍልጦ ኣይንበረኒ ብዛዕባ ብልጫ ገለ እንታይ እዩ እንተኾይኑ ብልጫ ወሲዱ ገለሲ፣ ግን ስቲል እቶም ስድራ ሓጎስ ትሪኦም ገለ ከምዚ ገለ ጽልዋስ ነይርዎ እሱ ማለት እዩ። ሕጂ ካብ ሻድሻይ ክፍሊ ንደሓር በቃ እቲ ናይ ውድድር መንፈስ እየ ክብሎ ዝኽእል። And እቲ ባክግራውንድ ከኣ ስለ ዝጸንሐ በቃ ክሳብ ሓምሻይ ካብ መጸሲ ካብ ሕጅስ ከምዚ ኒሕ ዓይነት ሕዘካ ንሳ ይዝክር ማለት እዩ። ተማሃሮ ኣብ ትምህርቲ ፍቕርን ተገዳስነትን ከዕዝዙ ናይ ወለዲ ምትብባዕን ክትትልን ኣገዳሲ እዩ። ወለዲ ልዕሊ ንዋይን ሃብትን ንደቆም ከውርሶ ዝግባእ ዝበለጸ ውርሻ ትምህርቲ እዩ። ሃምን ቀልብን ደቆም ኣብ ትምህርቲ ጥራይ ከም ዝኸውን ምግባር ድማ ናይ ለይትን መዓልትን ዕዮ ገዝኦም እዩ። ድላይና ክንገብር ናጽነት ህቡና፣ ግድን ሬስትሪክሽን ኣሎ እንዶ፣ ግድን ምሽቶ። ግን ንዓ ኮፈል ኣጽንዕ፣ ንዓ ገለ ከምኡ ኢሎም ኣይኮን ዓብዮምና። እታ ናጽነት ግን ሕጂ ከማንሲ ይሕጎሰላ ከማን። ምክንያቱ ናትካ መገዲ ሼፕ፣ ናትካ መገዲ ከም ትቐርጽ እያ ትገብረካ እታ ናጽነት ምርካብ። ጥራይ ኦፍ ከይከይድ ነቲ ቆልዓ ጥራይ ክትሕልዎ ኣለካ ማለት እዩ። ከምኡ ገይሮም ዓብዮምና። And ወላ ነዞም ንኣሽቱ እውን ኣነ ዝኣስሮም በዝሕ፣ ንዓ ኮፈል፣ ንዓ ኣጽንዕ፣ ንዓ ከምዚ፣ ንዓ ከምዚ ገለ፣ ከምቲ ኣነ ዝሓለፍኮስ ኣይኮነን ማለት እየ። ምስዞም ንኣሽቱ ኣሕዋተይ ከዓ ጽቡቕ ርክብ ኣለኒ። እንታይ እሞ ዝዓበየስ ናታ መንፈዓት እዩ። እምበር ወላዲ ኩሉ ውላዱ ተማሂሩ ኣብ ዝለዓለ ደረጃ ክበጽሓሉስ፣ እቲ ዝበዝሐ ወላድስ እታ ትከኣሎስ ይቐርብ እዩ። ግን ቀሪቡ ከብቅዕ ከዓ እቲ ዝደልዮ ነገር ዘይረኽቦ ከዓ ኣሎ ብዙሕ። እዚ ከዓኒ ናትና ዘይኮነሲ ናታ መንፈዓት፣ ናታ ራእይ እዩ ኣብዚ ብፂሕዋ ዝያዳ ማለት እዩ። ንሕና ከዓ ብዓቕምና ከዓ እታ ዘላትና ከዓ ዋላ ዝለዓለ ኣይኹን፣ በታ ዓቕምናስ ንድሕሪትስ ኣይንምለስን ማለት እዩ። ግዜ ዋላ እኳ ንኹልና ማዕረ ዝብጻሕና እንተኾነ፣ ብሓደ ዓይነት ኣገባብ ንጥቀመሉ ማለት ግን ኣይኮነን። ህይወት ብድምር ናይ ብዙሕ ነገር እዩ ሙሉእነታ ዝረጋገጽ። ስራሕ፣ ምዝንጋዕ፣ ዕላል፣ ጸወታ፣ ምንባብን ካልእን ተደሚሮም ሙሉእነት ይፈጥሩ። ኣብ ትምህርታ ብጣዕሚ ግድስቲ እያ። ግድስቲ እያ፣ ግዜኣ ብዝኾነ ክስታይ ክተሕልፎ ኣይትብልን እያ። በቃ ወላ ንሕና ኣብዚ ምስ ሰብ ኣይትዕልልን እያ። እታ ዘላታ ግዜ ኣትያ መጽሓፍ ሒዛ፣ ላፕቶፕ ሒዛ ከተጽንዕ፣ ኩሉ ግዜ ከምኡ እያ በቃ። ኣብ ሳዋ ናይ ግዜ ኣረኣእያይ ቀንዲ ተረዲእኒ። ሕጂ ኣብ ሳዋ ብዙሕ ናጻ ግዜ የብልና ምሽ ሓቀይ፣ ማለት ኩልናስ ርኢናዮ ፈቲና ኢና። ዝበዝሐ ሶም ይሕዙኻ፣ እንድ ተስእ ኣብ ዝበልካዮ ትስእ፣ ውጻእ ኣብ ዝበልካዮ ትወጽእ፣ ገለ ኣይትቆጽርን እቲ ግዜኻ። ሕጂ እታ ናይ ላይብረሪ ሓጊዛትኒ ኣብኣ፣ ከምዚ ግዜ እስኪ ባዕለይ ከመሓድር ማለት እዩ። ሕጂ ኣብኡ ከምዚ ምስቲ ካብ ገዛ ወጽኤ ድየ እንኮላይ ምሽ ኣብኡ እንዲኻ ነብስኻ ዝያዳ ትኽእል ነብስኻ ትፈልጥ። ወላ ሓንቲ ሰከንድ ሲ ክትጠፍእ የብላን ኢለ ይሓስብ ነይረ። ወላ ሓንቲ ሰከንድ ማለት እዩ። ወላ ዳየሪ ድየ ጽሒፈ ከሕልፋ ግድን ኣይኮንኩን ከጽንዓላ። ግን ወላ ዳየሪ ድያ፣ ወላ ደብዳቤ ድያ ክጽሕፍ፣ ወላ ፊክሽን ድየ ከንብብ፣ ብቐንዱ ከዓ እቲ መጽናዕቲ ኣሎ ማለት እዩ። በቃ ንእሽተይ ሲ ክኸስር የብለይን። ምኽንያቱ ኣብኡ ከምዚ ምስቲ ሶሻል ላይፍ ኣሎ፣ እቲ ምስተን ሩሜት ናትካ ዕላል ኣሎ። ኣብቲ ስራሕ ዝጠፍእ ግዜ ግድን እንድዩ፣ ስራሕ ተኸይድካ ግድን እዩ። እቲ ናባኻ ዝግደፍ ነገር ግን እሶም እኳ ኣብቲ ስራሕ ዳውፁና ሲ ዘን ዋይ ናተን ናተይ ናጻ ዝገበሩኒ ግዜ ዋላ እቲ ዕረፍቲ ክሳብ ሰዓት 3 ገለ ዘላ ንሳስ ተኾይነ ኣነ ኢፌክቲቭ ዘይጥቀመላ ዝብል ፍሉይ ኒሕ ነይሩኒ። ሕጂ ዋላ ኣብ ኮሌጅ ከምኡ ዓይነት እንዲ ነይሩ፣ ናይ ሳዋ ግን ፍሉይ ነይሩ ማለት እዩ። ይገርመኒ፣ ዋላ ሕጂ ዝክሮ ከለኹስ ይገርመኒ። ምሽ ከምዚ ጥብቂ ዓይነት ምሽ ኣለካ፣ ከምኡ ነይሩ። ግን ጽቡቕ ሓጊዙኒ። ዋላ ሙሉእ መዓልቲ የጽንዕ ኣይውዓልሲ፣ ግን እታ ግዜ ተጠቂመላ ኢለስ እቲ ዝስምዓኒ ሳቲስፋክሽንስ ብዙሕ ነይሩ ማለት እዩ። እንዳብ ኮሌጅ ከዓ ምእንቲ ርእሱ ማራ ኢኻ ትሑዝ፣ ብጣዕሚ ኢኻ ትሑዝ በቲ መጽናዕቲ ማለት እዩ። ቀንዲ ናጽነት ኣለካ፣ ድላይካ ክትገብር፣ ተደሊኻ ትዘናጋዕ፣ ተደሊኻ ተዕርፍ፣ ተደሊኻ ተዕልል፣ ወላ ክላስ ትገድፎ ትኽእል ኢኻ። ሕጂ እቲ ኣብ ሳዋ ለሚድየ እንደ ግን መጽኤ እታ ማለት እታ ግዜኻስ ጽቡቕ ጌርካ ኩለን ከም ትጥቀመለን ክትከስረን ከም ዘይብልካ ማለት እዩ። ኣብ ኮሌጅ እውን ከምኡ ቀጺለ ማለት እዩ። ጥራይ ወላ ነቲ ከምዚ ንምዝንጋዕ ገለሲ ቲቪ ገለ ማለት እዩ። ስቲል ኣብኡ ክትረክብ ትኽእል ዲኻ ኣብቲ ኮሌጅ ኣብ ማይ ነፍሒ ማለት እዩ። ግን ገዛ ምስ መጸኹ ጥራይ ክዘናጋዕ ከም ዝነበረኒ ገይረ ሓስቦ ነይረ። እንድ ብተወሳኺ ከዓኒ እቶም ናተይ ናይ ፌዝ ሚሽን ደቂ ክላሰይ መሓዙተይ ከዓ ስቲል ኣብኡ ነይሮም። ስለዚ ከምዚ ንኽዘናጋዕሲ ፍሉይ ግዜ ክፈሊ ኣለኒ ማለት ኣይነበረን። ሕጂ ድሕሪ ዲስካስ ንገብር ሰዓት 7 ረኺብና ግድን ኢኻ ተዕሎ ዕላል ኣሎ ገለ ከምዚ ኩሉስ ይወሃሃድ ነይሩ ማለት እዩ። ሕጂ ምስቲ መጻንዕተይን ደቂ ክላሰይ መጻንዕተይ እቶም መሓዙተይ ምንባሮምሲ ፍሉይ ንምዝንጋዕ ኢለ ክምድቦ ወይ ፍሉይ ካብ መጽናዕቲ ወጻኢ ኢለ ዝምድቦ ግዜስ ኣይነበረን። ሕጂ ቀንዲ ኣብ ሳዋ ኤንድ ኣብ ኮሌጅ ከዓ ጥብቂ ነይረ ኣብቲ ናይ ግዜ ምትሓዝ። ከምኡ መስል። ከም ሰብ ገይሩ ዘዋጽኦን ዘየዋጽኦን ዝፈልጥ ፍጡር የልቦን። ውጽኢት ነፍሲ ወከፍ ተግባሩ ድማ ክፈልጦ ወይ ክግምቶ ይኽእል እዩ። ኣብ ምትግባር ዕላማታቱ ግን ብዙሕ መሰናኽላት ክጋጥሞ ባህርያዊ ይኸውን። ኣብ ህይወት ሓደ ተምሃራይ ናይ ዓርኪ መዘና ጽልዋ ዓብዪ እዩ። ኩሎም ግን ይግደሱ ነይሮም፣ ጽቡቕ ነገር ማለት እዩ። ኩሎም ይግደሱ እዮም። ሳይንስን ኢንጂነሪንግ እንዲዮም ኣትዮም፣ እቶም ዝበዝሑ ማለት እዩ፣ እቶም ምሳይ ቀረባ ንራኸብ ዝነበርና። እንድ ከምቲ ኣንተ ዝበልኩ ኸውን ምስ መሓዙተይ ስለ ዘጽንዕ ዝነበርኩሲ ከምዚ ኮመን ኮርስ ኣሎ፣ ዋላ እቶም ሳይንስ ዝኾኑ ማለት እዩ። ሕጂ ምስኦም ኮላይ ስለ ዘጽንዕ ዝነበርኩስ እቲ ናይ ምዝንጋዕ ግዜ እንኮላይሲ ኣብኡ ከሎ ይሓልፈልና ነይሩ ማለት እዩ ኢለካ ምሽ። ሕጂ መብዛሕትኦም ይግደሱ ነይሮም፣ ኩሎም ይግደሱ ነይሮም። እንድ ከማን you feel at home፣ ከምዚ ኣብዚ ምሳኻ ወዲ ክላስካ ዝነበረ፣ ምሽ ኣብ ሃይ ስኩል ምሳኻ ዝነበረስ፣ ኣብኡ ምሳኻ ጽንዕ ከሎ ዋላ ነቲ መጽናዕቲ ኢንጆይ ትገብር ማለት እዩ። ሕጂ ከምዚ ናብ ካልእ ክትጸልወኒ ገለ ዘሎ መሓዛ ኣይነበረን። እታ ንሶም ቅንዕቲ ኢሎም ዝሓሰብዋ ፕሪንስፕል ናይ ህይወት ምስ ረኸቡሲ፣ እዘን ኣብቲ ኮሌጅ ዘሎ ፒር ፕሬዠር ገለ ንሳሲ ተጠንቂቕኩም ሕለፏ ክብሎም ደሊ ማለት እዩ። ምኽንያቱ ነይሩ ኣነ ብኣይ ዝሓለፍክዎ ስለ ዝኾነ ማለት እዩ። ምሽቶ ብሰብ ተጸልየስ ዘን እንተርዲእካኒ ከም ገለ ነገር ንክትገብር ዋላ ኣይኮነን፣ ግን ዋላ ኣብቲ ህይወትሲ ከምቲ ዝግባኣካ ኣብ ክንዲ ትኸይድሲ ከምዚ ቁሩብሲ እወ ተስተናኸል ገለ ማለት እዩ። ሕጂ ሓንቲ ነገር ክሳብ ቅንዕቲ ኢሎም ዝሓሰብዋ and ሞራሊ ምሻለ ኩሉ ቅኑዕ ዝኾነ ይርድኦ እንዲ ንሰብ ኣብ ኩሉ ኣብቲ ናይ ኮሌጅ ዘሎ ህይወት ማለት እዩ። ሕጂ ጥራይ በቶም ሰባት ክጽልዎ ዝኽእሉ ነገር ሚኒማይዝ ዝገብርዎ ኮንፊደንት ክኾኑ በቃ እዚኣ እንታሽሙ እዚኣ ክመሃሮም ደሊ። ረብሓ ትምህርቲ ብቐዳምነት ነቲ ዝተምሃረ እዩ። ብድሕሪኡ ተረባሕቲ ዝኾኑ ሃገርን ሕብረተሰብን እዮም። ናይ መወዳእታ ሸቶ ትምህርቲ ምሁር ዜጋ ውልቃዊ ህይወቱ ብዝለዓለ መንገዲ ዝመርሓሉ፣ መነባብርኡ ዘመሓይሸሉ ኩነታት ምፍጣር እዩ። ሊድያ ድማ ኣብ ትምህርታ ዕውቲ ኮይና ብምውፅኣ ንውዕለት ስድራኣን ሃገራን ኣብ ምኽሓስ ትርከብ። ውሉድሲ ውህበት ኣምላኽ እዩ እንዲ ዝብል ቃል ኣምላኽ። ውሉድ ክህበካ ከሎ ከዓ ከምዚ ርቡሕ ንፉዕ ውላድ ክህበካ ከሎ ከዓ ናይ ብሓቂ ዝበለፀ ዕድል ማለት እዩ። ብዓብዪ ንኣምላኽ ነመስግኖ። ቀፂልና ከዓ ኣብ ፅቡቕ ደረጃ ምብፃሕ እዛ ጓለይ ከዓ ብጣዕሚ ይሕጎስ ማለት እዩ። ይሕጎስ፣ ኣዝያ ተሐብነኒ ማለት እዩ። ንክንድዚ ዓይነት ጉዕዞ ናይ ትምህርቲ ብከምዚ ዓይነት እዚ ክትዛዝም ኮላስ፣ ናይ ብሓቂ ከም ኤርትራዊት መጠን ንኩሉ ህዝቢ ኤርትራ፣ ኣብነት እዩ ወይ ይሕብን ገለ ይብል ማለት እየ። ኣብ ከባቢና ኣብነት ክኾኑና ዝኽእሉ ኣዝዮም ብዙሓት ዕዉታት ሰባት ኣለዉ። ነዞም ሰባት ተኸቲልናን ኣሰሮም ስዒብናን ከምኦምን ልዕሊኦምን ክንከውን ንጽዕር። ደቂ ሰባት ብተፈጥሮ ንሓድሕድና ናይ ምጽልላው ባህሪ ኣሎና። እዛ ሎሚ ንብዙሓት ኣብነት ክትከውን ቀሪብናያ ዘለና ሊድያ፣ ንዓኣ እውን ንፍዕቲ ተምሃሪት ክትከውን ዝጸለዋ ሰብ መን ኮን ይኸውን? ካብ 17 ዙርያስ ካብቶም ናይ ሽዑስ ፎር ዘምፀ ተምሃራይ ነይሩ። ሲቪል ኢንጂነሪንግ ወዲኡ ገለ and ምሻሎ ብሉፅ ዋላ ሕጂ ስቲል ክረኽቦ ከለኹ ገለ ምሻሎ ኣብቲ ነቲ ትምህርቲ ከመይ ይሕዞስ ትፈልጦ ማለት እዩ። ሕጂ ንሱ ቀንዲ እንታሽሙ ነይሩ፣ ከምዚ ናተይ ንዓይ ኣብነት ነይሩ ማለት እዩ። And ካልእ ግን እንታይ ነይሩ? And እንታሽሙ ተሓሲብካ ኢኻ ከማን ትገብሮ ምስለኒ። ንሰብሲ ንሓደ ካልእ ሰብ ማለት ካባኻ ወፃእስ I'm doing it for him ገለ ኢልካ ተሓሲብካ ገለ ሓይሊ ትረክብ ኢኻ። ሕጂ ፍሉይ ነገር ኣይገበርኩን፣ ግን ንገዛናስ ክሕጉሶም፣ ንፀጋይ ክሕጉሳ፣ ንባባሓወይ ገለ፣ ምሽ ንዖም ንኩሎም ሲ፣ ንኩሎም ኣሕዋተይ ገለ፣ ነቶም ንኣሽቱ ሞራል ክኾኖም፣ ነቶም ዓበይቲ ምሽ ክሕጎሱለይ፣ ደስ ክብሎም ዓይነት እንደ ከኹርዖም ዓይነት ማለት እዩ። ንወለደይ ከዓ ቀንዲ ማለት እዩ። ከም ኣነ ኣቺቭ ብዝገበርኮስ ከምዚ ምሽ ናቶም ሓጎስ ይዓቢ ኢለ ሓስብ ነይረ። ሕጂ እዚ ክሓስብ ከለኹ ከምዛ ዝበልኩ ነቶም ንኣሽቱ ምሽ ኮሌጅ ኣትዮም ሲ ዘን ከምዚ ባይ ፅቡቅ ክፅለው እቶም ዓበይቲ ክሕጎሱለይ and ወለደይ ከዓ ቀንዲ ከዓኒ በቃ ፕራውድ ክኾኑ ብኣይ ገለ እዚኣ ነይራ ድርኺት ማለት እዩ። እሳ ብወገና ከምዚ ተገዲሳ ገለ ኣጽንዖ ገለ ትብለና እንዳ ከምዚ እቲ ናታ በፂሓቶ ዘላ ደረጃ ከዓሲ ናብ ከምኡ ይመርሓካ ባዕሉ። ከምዚ ናይ ልድያ ሓፍተይ በፂሓቶ ዘላ ማለት ንሳ እውን ሲ ከምዚ ኸማይ ኣብ ሻድሻይ ክፍሊ ሻውዓይ ክፍሊ ነይራ። ሕጂ ድማ ኣብዚ በፂሓቶ ዘላ ደረጃ በፂሓ። ኣነ ድማ ከምኣ ክበፅሕ ከም ዝኽእል፣ ዝኾነ ሰብ ድማ ኣጽኒዑ ክዕወት ተደልዩስ ክረኽቦ ከም ዝኽእል ክዛረብ ደሊ። ሊድያ ግዚኡ ኣኺሉ ካብ ተምሃሪት ናብ መምህር፣ ካብ ተማዓዲት ናብ መዓዲት፣ ካብ ተጸላዊት ናብ ጸላዊት ተቐይራ ኣላ። ሕልሚ ዘለዎ ሰብ እንድዩ ኣጆኻ ክትብሎ ትኽእል ምሽ ሓቀይ? ከምዚ ዝኾነ ሓሳብ ዘለዎ፣ ዝኾነ ኣብዚ ክበፅሕ እየ ዝብል ሰብ ማለት እዩ። ንዑ ኢኻ ክትዛረቦ ማለት እዩ። በቃ እንድሕር ማለት እንድሕር ሓሊምካ እታ ነገር እቲኣ ሲ፣ ናይ ብሓቂ ከዓ ትደልያ ተኮይንካ፣ ከምዚ ኣንለስ ንስኻ ባዕልኻ ካልእ ምኽንያት ኣምፂኻ ነብስኻ ሪታርድ ተዘይጌርካያ ሲ፣ ክትደልዮስ ክትበፅሖ ትኽእል ኢኻ፣ and እቲ ኣቺቭ ክትገብሮ ትደሊኻ እውን ኣቺቭ ክትገብሮ ትኽእል ኢኻ። ክብል ይፈቱ ማለት ንዝኾነ ሰብ። And ከም ትሓስቦ ከዓ ዝኾነ ነገር ከምቲ መጀመርያ ትከብሩስ ኣይኮነን። ከምዚ ዓቢ ሕልሚ ሓሊመ ክላእ እዚ ኣይከውን እዩ፣ ወላ እታ ናይ GPA ነገር ዘለዓልናያ ማለት እዩ። ኖ፣ ኖ፣ ኣይከውን እዩ፣ ኣብ ኮሌጅ ከምዚ ኣይምጻእን እዩ ኢልካስ ብዙሕ እንዲኻ ድሕርሕር ትብላ መጀመርያ። ግን ኣይከውን ኢልካሲ ወይ ኣይከኣልን ኢልካ ጥራይሲ ከይጀመርካዮ ወይ ናትካ ቤስት ኤፈርት ከይሃብካስ ድሕር ክትብል የብልካን ክብሎም ይደሊ። ኣብ ቀንዲ ናይ ኮሌጅ እንዳ ንሰብ ምኽሪ ተድልየ ኢለ ዝሓስብ፣ ምክንያቱ ክሳብ ሃይ ስኩል ኖርማል ዓይነት እዩ፣ ኣብኡ ኢና ብዙሕ ኣፍልጦ ዘይብልና ከም ሕብረተሰብ ገለ ማለት እዩ። ሕጂ እንታይ ክብሎም ደሊ፣ ቀንዲ ብዛዕባ ናይ ትምህርቲ እንድሕር ከማህሮም ኮይነ ማለት እዩ፣ ከምዚ ሰብ ኣጽንዑ ኢልኩምሲ ኣይተጽንዑ ጥራይ ክብሎም ዝደሊ። ከምዚ ናትኩም ፍሪ ስታይል ይሃለኹም፣ ጀስት ከተጽንዑ ምስ ተሰማዕኩም ኣጽንዑ። ብሓጺሩሲ እቲ ጽልዋ ካብ ሰብ ትረኽብዎሲ ማራ ኣትሕትዎ ክብሎም ደሊ ማለት እዩ። ክቡራት ተኸታተልቲ መደብና ትረን፣ ሕሉፍ ጉዕዞ ሊድያ ሙሴ እዚ ክትከታተልዎ ዝጸንሓኩም እዩ። እዋእ፣ ናይ መጻኢ ኢኸ ትብሉ ዶ ኣለኹም? በዚ ክውድእ ደስ ኣይብለኒ፣ ክቕጽል ይደሊ። ምኽንያቱ ኤሌክትሪካል ኢንጂነሪንግ ክትኣቱ ከለኻስ ሰለስተ ፕሮግራምስ ኣሎ፣ ኤሌክትሪካል፣ ኮሙኒኬሽን፣ ኤሌክትሮኒክስ ማለት እዩ። ኣብ ዲፕሎም ፋሕ ኢለን፣ ኣብ ዲግሪ ግን ሰለስቲአን ብሓንሳብ ኣለዋ። ብጣዕሚ እዩ ሰፊሕ፣ ብጣዕሚ ሰፊሕ። ጥራይ እተን 5 ዓመት ወዲእካ ከማን ኣነስ እዚኣ ክገብር ኢልካስ ኮንፊደንት ኮይንካ እንታይ ኣሽሙ ትገብር ኣይትኽእልን ኢኻ። ምስቲ ስፍሓቱስ then you need to get deeper ማለት እዩ። ንእሽተይ ክትጠልቕ ኣለካ። ሕጂ ብኮንትሮል ሲስተምስ ቀጺለስ MA ኣቢለ፣ ዘን ኣብኡ ምስ በጻሕኩ ከዓ ካልእ እንታይ ክሓስብ እየ ማለት እዩ። ሽዑ ይሪኦ ግን ከራኸበና እዩ፣ ከምኡ ይሓስብ ማለት እዩ።